እንኳዕ ናብ ቻናል ኣጋብያን ብሰላም መጻኹም። ኣጋብያን ኩሉ ግዜ ሓቀኛታትን መሃርትን ታሪካት ሚስጥራትን ፖለቲካዊ ውጥረታትን ሒዙልኩም ዝቐርብ ናይ ፍልጠት መድረኽኩም እዩ። ሎሚ ሒዝናሉ ዝቐረብና ዛንታ ኣብ ጫፍ ስልጣነ ዝበፅሐ ሓደ መራሒ ብሰንኪ ዝፈጸሞ ናይ ክሕደት ስጉምቲ ኣብ ውሽጢ ደቃይቕ ህይወቱን ስልጣኑን ከመይ ኢሉ ኣብ ሓደጋ ከም ዝወደቐ ዘርኢ እዩ። ስልጣን ፍቕሪ ክሕደት ሚስጥርን ዝተሓዋወሰ ዘደንቕ ዛንታ ሒዝናልኩም መፂና ኣለና። እስከ ብሓባር ንከታተሎ። ኣብ ውሽጢ እቲ ኣዳራሽ ናይ ክብሪ ነጋዶን መራሕትን ክፍሊ ቪአይፒ ብዓብዪ ዓወት ዝተመልአ ነበረ። እቲ ዓብዪ ናይ ኮንፈረንስ ማእኸል ብናይ ኣሽሓት ሰባት ጭዳረታትን ጣቂዕታትን የንቅጥቅጥ ነበረ። እቲ ውሩይ ማራኽን ሹም ማርከስ ቫንስ ናብቲ ናይ ፕሬዝደንት መድረኽ ንምድያው ዘኽእሎ ታሪካዊ መደረ ንምሃብ 10 ደቂቃ ብቻ እዩ ተሪፍዎ። ማርከስ ኣብ ቅድሚት መስትያት ደው ኢሉ ካራባትኡ የስተኻኽል ነበረ። ኣብ ጎኑ ከዓ እታ ንመንገዲ ህይወት ዝሃነጸቶ በዓልቲ ቤቱ ዋና ስትራቴጂስት ናይ ቅስቀሳ ዝኾነት ኤልና ቫንስ ነበረት። ኤልና ማርከስ ከመይ ኢሉ እዩ ክስጉም ከም ዘለዎ ኣየናይ ቃላት ኣጉሊሑ ክዛረብ ከም ዝግባእ ብምግላጽ ነቲ መደረ ተለማመዶ ነበረት። ክልቲኦም ኣብ ቅድሚ ዓይኒ ህዝብን ማዕቐናት ዜናን ፍጹም ፍቕሪ ዘለዎም ንመላእ ሃገር ኣብነት ዝኾኑ ሓያላት ሰባት ሓዳር እዮም ነይሮም። ማርከስ ብተፈጥሮኡ ሰባት ብዘረባ ናይ ምስሓብ ፍሉይ ክእለት ነበሮ። ኤልና ድማ እታ ኣብ ድሕሪት መጋረጃ ኮይና መርበብ ፖለቲካ ተኣልም በሊሕ ኣእምሮ ነበረት። እዚ ሓዳር እዚ ንስልጣን ተባሂሉ ዝተሰርሐ ሓያል ዕርዲ ይመስል ነበረ። እቲ ዝተለማመደሉ ናይ ዓወት ሃዋህው ግን ብሃንደበት ተቐየረ። ሓላፊ ቤት ጽሕፈት ማርከስ ዝኾነ ዳዊት ገጹ ኣጻዕድዩ ኣካላቱ እናራዕረዐ ናብቲ ክፍሊ ብህፁፅ ኣተወ። ማዕጾ ብምዕጻው ሓደ ቢጫ ዓብዪ ፖስታ ንኤልና ረከባ። እዚ ፖስታ እዚ ቅድም ቁሩብ ደቓይቕ ብሓደ ምስጢራዊ ሰብ ኣብቲ ናይ ጸጥታ ክፍሊ ተገዲፉ ዝኸደ እዩ ነይሩ። ኤልና ብህድኣት ነቲ ፖስታ ከፈተቶ። ኣብ ውሽጡ ዝነበረ ነገር ግን ንኹሉ ታሪኮም ዘናጽው ነበረ። ማርከስ ምስ ሓንቲ ንእሽተን ፖለቲከኛ መቐናቐንቱ ምስ ክሎዊ ኣብ ሓደ ሆቴል ዘርኢ ዘይከሓድ ናይ ምንዝርና ስእልታት ሓደ ምስጢራዊ ቴሌፎን ነበረ። ማርከስ ነቶም ስእልታት ምስ ረኣየ ኣእዳው ከንቅጥቅጥ ጀመረ። ብኡንብኡ ናይ ፖለቲከኛ ባህሪኡ ብምልባስ ነቲ ነገር ክክሕዶ ፈተነ። እዚ ናይ ሓሶት እዩ፣ ብቴክኖሎጂ ዝተሰርሐ ስእሊ እዩ። ተጻረርት ቅድሚ መደረይ ንዓይኒ ምንዋጽ ዝገበርዎ ተንኮል እዩ እናበለ ዓው ኢሉ ከመሓላልፎ ጀመረ። ኤልና ግን ንየማን ጸጋም ከይበለት ነቶም መርትዖታት ብምስትውዓል መርመረቶም። ኣይኮነን ማርከስ በለቶ ብዝሑል ድምፂ። እቲ ኣብ መስትያት ዝረአ ዘሎ ምልክት ናይ ፕላዛ ሆቴል እዩ። እቲ ብርሃን ድማ ናይቲ ኣብ ዓራት ዘሎ መብራህቲ እዩ። ን15 ዓመታት ብሓባር ስለ ዝነበርና ክትሕሱ ከለኻ ጸገማይ መንከብካ ከም ዝወድቕን ትንፋስካ ከም ዝሓፅርን ፈልጥ እየ። ሕጂ እውን ትሕሱ ኣለኻ በለቶ። ዝዋጠጠሉ ባይታ ምሳኣነ እቲ ናይ ስልጣን ጭምብል ወደቐ። ገጹ ብኢዱ ሓቢሱ ኣብ ቅድሚያ ተንበርከኸ። ናይ ድኻም እዋን እዩ ነይሩ በለ ትንፋሱ እናተቆራረጸ። እቲ ናይ ቅስቀሳ ጸቕጢ እቲ ረዚን ሓላፍነት ንሱ እዩ ናብዚ ዘብጽሐኒ። በጃኸ ይቅርታ ግበርለይ በላ። ኤልና ካብቲ ኮፍ ኢላትሉ ዝነበረት ወንበር ተንሲኣ ብብስጭት ሰሓቐት። እቲ ሰሓቓ ኣብ ውሽጢ እቲ ክፍሊ ተሰማዕነቱ ሓያል ነበረ። ጸቕጢ በለቶ ገጹ ተጸጊዓ። ማርከስ ነዚ ቅስቀሳ ዝመርሖኮ ኣነ እየ። ነቲ መደረታት ዝጽሕፈኮ ኣነ እየ። ነቶም ዓበይቲ ወሃብቲ ገንዘብ ዘተሓባብሮምኮ ኣነ እየ። ንስኻስ ካብ ቲቪ ተነቢብልኻ ሰላምታ መሃብን ምስሓቕን ጥራይ ኢኻ ትፈልጥ። ንዓይ ብዛዕባ ጸቕጢ ኣይትንገረኒ በለቶ። ንሳ ቐፂላ ዝተቖጠዐትሉ ምኽንያት ምስ ካልእ ጓል ስለ ዝደቀሰ ጥራይ ዘይኮነስ ብሰንኪ እቲ ዝፈጸሞ ዓብዪ ዕሽነት ምዃኑ ገለጸት። ንስኻ ዝደቀስካ ምስ መን ምዃንካ ትፈልጥ ዶ? ምስ ክሎዊ ኢኻ። ምስታ ቀንዲ መጋጥምትኻ ሓላፍነት ቤት ጽሕፈትን ንስኻ ንዓይ ጥራይ ኣይኮንካን ከዲዕኻኒ። ነዚ ፓርቲዝን ሃገርኻን ኢኻ ኸዲዕኻ። ንተጻረርቲ ዝተማልአ መልእኽቲ ሂብካ ኣብ መንጎ ዓይንትና ከም ዝቕልድልና ጌርካ። እዚ ኩሉ ዓመታት ዘጥረናዮ ንፉዕ ናይ ስድራ ቤት ዝብል ዓብዪ ስም ብሓንቲ ለይቲ ኣብ ዋጋ ዕዳጋ እቲኻያ በለቶ። ማርከስ ብራዕዲ እናተናወፀ
ገንዘብ ክንቦም ንኽእል ኢና ዝደለይዎ ንኽፈል በላ ኤልና ግን ብንዕቐት ጠመተቶ ርእስኻ ክቆርጥ ንዝደሊ ጸላኢ ብገንዘብ ክትዓክቶ ኣይትኽእልን ኢኻ ማርከስ በለቶ ኣብቲ እዋን እቲ ሚስጥራዊ ቴሌፎን ክትድውል ጀመረ እቲ ብላክሜል ዝገብር ዘሎ ሰብ ነበረ ኤልና ነታ ቴሌፎን ኣልዒላ ብዘይ ፍርሒ ተዛረበት እቲ ደወል ስእልታት ናብ ማዕኸናት ዜና ከይሰደዶ ዓዊ ክፍሊት ሓተተ ኤልና ግን ብምስትውዓል እዞም ስእልታት እዚኦም እንተወፂኦም ማርከስ ጥራይ ኣይኮነን ዝጠፍእ እታ መሻርኽቱ ዝነበረት ክሌዊ እውን ብናይ ስለላ ገበን ክትእሰር እያ ስለዚ ንሕና ጥራይ ዘይኮንና ንስኻ እውን ዋጋ ክትኸፍል ኢኻ ብምባል ነቲ ደዋሊ ኣፈራርሐቶ እቲ ደዋሊ ንግዚኡ ስቕ በለ እቲ ከቢድ ማዕጾ መሊሱ ተኸፈተ ዳዊት 5 ደቃይቕ ጥራይ ከም ዝተረፎ ህዝቢ ብናፍቆት ይጽበ ከም ዘሎ ብምግላጽ ኣዘኻኸሮም ኤልናን ማርከስ ካብ መሬት ኣተንሲኣቶ ከረባቱ ኣስተኻኺላ ናይ መወዳእታ ውሳኔኣ ነገረቶ ሕጂ ናብ መድረኽ ክትወፅእ ኢኻ ነቲ ኣነ ዝፀሓፍኩልካ መደረ ብሓይሊ ክተንብቦ ኢኻ ክትስሕቕ ኢኻ ናይዚ ፓርቲ መድሓኒት መሲልካ ክትረአ ኢኻ ነዞም ስእልታት ነቲ ጸላእ ግን ኣነ ባዕለይ ክሕዞ እየ ንክለዊ ነቲ ስእሊ ዘልዕላ ሰብን ኣብ መሬት ከም ዝድምሰሱ ክገብሮም እየ ነዚ ቅስቀሳ ኣነ ከድሕንኦ እየ በለቶ ማርከስ ዓብይ ናይ እፎይታ ትንፋስ ኣውፅአ ኣእዳዋ ክሕዝ ክጽጋዓ ከሎ ግን ኤልና እንድሕሪት ተሰሓበት ካብ ሰዓት ዝጀሚሩ ግን ሓደ ነገር ክርደአካ ኣለዎ ማርከስ በለቶ ብንጹር ቆራጽን ድምጺ ንስኻ ካብ ሕጂ እንዳሓር መሻርኽተይ ኣይኮንካን ንስኻ ናተይ መሳርሕን ንብረትን ጥራይ ኢኻ ብዘይ ፍቓደይ ትንፋስ እኳ ከይተውፅእ ምስ ሰብ ሰላምታ ከይትህብ ቆፀራ ከይትሕዝ ድሕሪ ሕጂ እንተ ደኣ ጠሊምካኒ ካባኻ ጥራይ ኣይኮንክን ዝፋታሕ ነዞም ስእልታት ባዕለይ ዘርጊሐ ነቲ ስምካ ከም መላገፂ ክሳብ ዝኸውን ክድምስሶ እየ ተረዲእካ ዶ በለቶ ማርከስ ሙሉእ ብምሉእ ኣብ ትሕቲ ኢዳ ቁፅፅራን ከም ዘሎ ተረዲኡ ርእሱ ነቕነቐ ካብቲ መጉልሒ ድምፂ ናይቲ መድረኽ ኣዋሃድ ድምፂ ክቡራትን ክቡራን ነቲ መራሒኹም ማርከስ ቫንስ ብጣቕዒት ተቐበልዎ ክብል ድምፁ ኣስምዐ ከቢድ ናይ ህዝቢ ጣቕዒት ነቲ መንደቕ አንቀጥቅጦ ኤልና ኮት ናይ ሱፍ ኣልዒላ ሃበቶ እሞ ናይ ውግእ ክዳን ካልበስ ማርከስ ህዝብኻ ይጽበየካ ኣሎ በለቶ ማርከስ ነቲ ኮት ለቢሱ ናብቲ ማዕጾ ገጹ ዘይሩ ነቲ ናይ ማዕጾ ኣታሕዛ ክሕዞ ከሎ ኣብ ገጹ $1,000,000 ዘውፅእ ናይ መድረኽ ፍሽኽታ ሰቐለ እቲ ፍሽኽታ ግን ካብ ልቡ ዘይኮነስ ናይ ውሽጢ ሞት ዝሸፈነ ነበረ ማዕጾ ኸፊቱ ናብቲ ዘንጸባርቕ ብርሃን መድረኽን ናብቲ ዝጭድር ዝነበረ ህዝቢ ቀጸለ ኤልና ግን ኣብቲ ጽምዋ ክፍሊ በይና ተረፈት ነቶም ስእልታት ሓንሳብ ጠሚታ ናብቲ ፖስታ ኣትያ ኣብ ውሽጢ ቦርሳኣ ብምዕጻ ናይቲ ጸወታ ሓቀኛ መራሒት ባዕላ ምዃና ኣረጋገጸት ክቡራት ተኸታተልቲ ቻናል ኣጋዝያን እቲ ሎሚ ሒዝናዮ ዝቐረብና ዛንታ ነበረ ማርከስ ናይ መድረኽ ወፂኡ ብስሓቕ ንህዝቢ ከታልል ይኽእል ይኸውን ኣብ ድሕሪ መጋረጃ ግን ስልጣኑን ነፃነቱን ሙሉእ ብምሉእ ኣብ ትሕቲ በዓል ቤቱ ወዲቑ እዩ ንስኻትኩም ከ ኣብ ዛንታ እዚ ብዛዕባ ውሳነ ኤልና እንታይ ትብሉ ክትፈትሖ ድያ ነይርዋ ወይስ እቲ ዝገበረቶ ንስልጣን ክትብል ዝወሰደቶ በሊሕ ስጉምቲ ቅኑዕ እዩ ርእይቶኹም ኣብ ታሕቲ ኣብ ኮመንት ጻሓፉለይ ነዚ ቪድዮ እዚ እንተፈቲኹሞ ላይክ ግበሩ ንኻልኦት ንክበጽሕ እውን ሼር ኣይትረስዑ ከምዚኦም ዝበሉ ማረኽትን መሃርትን ታሪካዊ ኩሉ ግዜ ክበጽሐኩም ቻናል ኣጋዝያን ሳብስክራይብ ብምግባር ቤተሰብኹኑ የቕኔልና ኣብ ዝቕጽል ቪድዮ ክሳብ ንራኸብ ሰላም